ኣሕዋተይ፣ ከመይ ቀኒኹም? ካብ ደሓን መጻኹም ናብዛ ቻነለይ። ኣነ ምሳኹም ዘለኹ ሰገን ሓፍትኹም እየ። ሎማዓንቲ ኸዓ ንእሽተይ ቪድዮ ሒዘልኩም መፅእ ኣለኹ። ከምኡ ኸዓ እቶም ኩልኹም ተተባብዑኒ፣ ኮመንት፣ ሼር፣ ላይክ ትገብሩለይ ብልቢ እየ ደመስግነኩም። እቶም ሳብስክራይብ ዘይገበርኩም ከዓ ሳብስክራይብ ጌርኩም ከዓ ናተይ ቤተሰብ ክትኮኑ ከዓ ብክብሪ ዕድመኩም ኣለኹ። ብዙሓት ኣሕዋተይ ከዓ ሓቲትክናኒ ናይ ማዳ ወይ ናይ ፈፀጋ ትፈልጥዮም ተለኣለኪ ብጃኺ ኣርእይና ኢልክን ኣብ ኮመንት ፅሒፍክናለይ ነርክን፣ ብፕራይቬት እውን ሓቲትክናኒ ነርክን። ኣነ ከዓኒ ሓቲተ ሓታቲተ ከዓኒ ኣምፅኤክን ኣለኹ። ቅድሚ ሕጂ ዝነበረን ወላ ሕጂ ዘለዎን ዝጥቀማ ዘለዋ ከዓኒ ንዐአን ሓቲተ ከዓ ኣምፅኤክን ኣለኹ። ሪሰርች ገይረ ከዓኒ ኣምፅኤልክን ኣለኹ ሓደ ክልተ ነገራት ማለት እዩ። ስለ ዝደንጉየት እዛ ቪድዮ ብልቢ ይቕሬታ፣ ኢግኖር ገይረክን ኣይኮንኩን። ስለ ዝነፀግኩኽን ገለ ከይመስለክን ኣይኮንኩን፣ ቢዚ ስለ ዝኾንኩ ብኸምኡ እየ ቀልጢፈ ደይፈነኽዋ ማለት እዩ። ከምኡ ነዛ ቪድዮ እዚኣ ከዓ ንደቂ ኣንስትዮ ጥራይ ደይኮነት ንደቂ ተባዕትዮ ፈፀጋ ተለኩም እውን ክትርእይዋ ክትገዝኡ ትኽእሉ ኢኹም። ስለዚ ክሳብ መወዳእታ ምሳይ ክትፀንሑ ከዓ ብክብሪ ዕድመኩም ኣለኹ። ናብታ ቪድዮ ከብለኩም እየ። ስለዚ ኣሕዋተይ እቲ ኩሉ ስእሊ በዚ ክገብረልክን እየ። ከምኡ ከዓኒ ኣብ ታሕቲ ኣብቲ ዲስክሪፕሽን ቦክስ ኣብኡ ክገብረልክን እየ። ካብኡ ከዓ ሊንክ ምስ ሃረምኩንኦ ኣብኡ ከይድክን ከዓ ክትገዝኣ ትኽእላ ኢኽን። ኩሉ እዚ ንብረታት ደርእየክን ናይ ሎማዓንቲ ኣብቲ ታሕቲ ኣብቲ ዲስክሪፕሽን ቦክስ ኣብኡ ክገድፎ እየ። ካብኡ ከይድክን ክትገዝኣ ትኽእላ ኢኽን። ኩሉ እቲ ስእሊ ከዓኒ በዚ ክገብረልክን እየ። በዚ እናገበርኩ ከዓ ኩሉ ከርእየክን እየ ማለት እዩ። ስለዚ እታ ናይ መጀመርታ ኣምፅያ ዘለኹ እዚኣ ማለት እያ፣ ዳርክ ስፖት እያ ትብል። ንዝኾነ ነገር ከዓ ክትጠቅም ትኽእል እያ። ኣነ ንማዳ ጥራይ ዘይኮነት ንፈፀጋ እውን ክትጠቅም ትኽእል እያ። ብጣዕሚ ፅብቕቲ እያ። ከም ሓንቲ ኣማራፂ እዚኣ እያ። ካብ ኣማዞን እውን ክንረኽቦ ንኽእል ኢና። ንግሆን ምሸትን ከዓ ክንጥቀመላ ንኽእል ኢና ማለት እዩ። ከምኡ ድማ ብጣዕሚ ፅብቕቲ እያ። ንዝኾነ ንቆርበትና እውን ብጣዕሚ ፅቡቅ እዩ ዝገብሮ፣ ሃይድሬት እዩ ዝገብሮ። ብጣዕሚ ክትሪኣ ትኽእላ ኢኽን። ብዝተፈላለየ ቋንቋ ከዓኒ ኣብ ኣማዞን ምስ ኣተኽን ኣብኡ ከዓኒ ሞር ከተንብባ ትኽእላ ኢኽን፣ በቲ ናትክን ቋንቋ ብትደልዮ ማለት እዩ። እታ ካልኣይቲ ኣምፅያ ዘለኹ ከዓኒ እዚኣ ማለት እያ፣ ቢፕሌን። እዚኣ ቅድሚ ሕጂ ኣብ ናተይ ቪድዮ ኣርእየያ ነይረ። ኣብ ታሕቲ ክገድፈልክን እየ ወይ ከዓኒ ኣብዚ ላዕሊ ከዓ ክገድፈልክን እየ ማለት እዩ። ኬድክን ቸክ ክትገብራ ትኽእላ ኢኽን ከመይ ገይረ ከም ዝተጠቀምኩሉ። ከምኡ ከዓ ምስኣ ዝተጠቀምኩላ ከዓ ሱፐር ፉድ ትበሃል፣ ክትሪኣ ትኽእላ ኢኽን። ከመይ ከመይ ገይረ ከም ዝተጠቀምኩሉ እቲ ስፔስ ስቲም ገይረ ከዓኒ ክትሪኦ ትኽእላ ኢኽን። ኣብዚ ታሕቲ ክገድፈልክን እየ ወይ ከዓ ኣብዚ ላዕሊ እዚ ኣብኡ ክገድፈልክን ክትሪኣ ትኽእላ ኢኽን። እዚኣ እውን ብጣዕሚ ፅብቕቲ እያ። ኣነ ካብ ቅድሚ ሕጂ ቫዘሊን እጥቀም ነይረ፣ ሕጂ ግን እዚኣ እየ ዝጥቀም። ከም ዝትሪኦ ገፀይ ወላ ሓንቲ ዕንፍሩር ይኹን ማዳ ይኹን ዝኾነ ነገር የብለይን። ወላ ኣብ ሳመር ከዓ ብዙሕ ኣይጥቀምን ዝኾነ ቀባእባእ ወይ ገለ ድብል፣ ምኽንያቱ ምስቲ ሃሩር መሊሱ ረሃፅ ወይ ታሽሙ ስለ ዝገብረልና ብዙሕ ኣይጥቀምን። ግን ካብዚኣ ሓንቲ ድሮፕ ገይረ ግን ንኩሉ ገፀይ ገብረሉ ማለት እዩ። ስለዚ እዚኣ ከም ሓንቲ ኣማራፂ እውን ክትሪኣ ትኽእላ ኢኽን። ብጣዕሚ ፅብቕቲ እያ። ኣነ ፈትየያ እየ መጀመርታ ምስ ገዛእኽዋ። ንቁፅ ዝኾነ ቆርበት እንተለና ከዓ ክትከውን ትኽእል እያ። ኣነ ብኸምኡ እየ ገዚአያ፣ ምኽንያቱ ናተይ ገፅ ብጣዕሚ ድሩቕ ስለ ዝኾነ፣ ብፍላይ ኣብ ዊንተር ግዜ ብጣዕሚ ድሩቕ ስለ ዝኾነ ብኸምኡ እየ ገዚአያ፣ ምኽንያቱ ብጣዕሚ ፅብቕቲ እያ። ኣነ ኣይፀላእኽዋን። ከምኡ ኸኒ እዚኣ በዚ ዘላ ከዓ እዚኣ እውን ፅብቕቲ እያ። እዚኣ ካብ ሓንቲ ሓፍትና እየ ረኺበያ። እዚኣ ተጠቂመ ቁሩብ ከይድለይ ኢላ ምስ ኣርአየትኒ፣ ቅድሚ ሕጂ ዝነበራን ሕጂ ዘሎን ምስ ኣርአየትኒ፣ ኣብዚ ማድኣ ከም ዝኸደላ ከማን ኣርኣያትኒ ማለት እዩ። እዚኣ ፅብቕቲ እያ፣ ክትጥቀማላ ትኽእላ ኢኽን። እንተ ደኣ ቅባባእ ድብል ገፅ እንተ ደኣ ኣለክን ከዓኒ ቁሩብ የምፅኦ እዩ ናብ ድሩቕ ዓይነት፣ ማራ ድሩቕ ዘይኮነ ግን ናብ ንቡር ማለት እየ። ከምኡ ክገብሮ ከዓ ይኽእል እዩ። ብጣዕሚ ፅብቕቲ እያ። ቪታሚን B3 ከዓ ኣለዎ ማለት እዩ፣ 100%። ስለዚ እዚኣ ከም ተመራፂ ክትጥቀማላ ትኽእላ ኢኽን ማለት እዩ። ካልእ ኸኒ እዚኣ ኣብዚ ዘላ ኸኒ ዳርክ ስፖት ኮሬክተር ክሪም እያ ትብል። እዚኣ እውን ክትሪኣ ትኽእላ ኢኽን። እቲ ሽም ኩሉ ሓደ ዓይነት እዩ፣ ግን ብዝተፈላለየ ዓይነት ስለ ዝስራሕ ብኸምኡ እዩ እቲ ሽም ኩሉ ሓደ ዓይነት ኮይኑ። እቲ ካምፓኒ ሓደ ከሎ ግን ከዓ እቲ ዝስራሓሉ ወይ ኣብኡ ዝኣተወ ከዓኒ እቲ ትሕዝትኡ ከዓ በበይኑ ስለ ዝኾነ ማለት እዩ። ስለዚ እዚኣ ከዓ ብጣዕሚ ፅብቕቲ እያ። ዳርክ ስፖት እያ እዚኣ እውን። እዚኣ እውን ንፈፀጋ ይኹን ንማዳ፣ ቀንዲ ከዓኒ ንማዳ እያ። ከዓ ጽብቕቲ እያ። ከምኡ ከዓኒ ኣብ መዓልቲ ወይ ከዓ ብለይቲ ከዓ ክንጥቀመላ ንኽእል ኢና፣ ኣብ ግዜ ምሸት ማለት እየ። በዚኣ ዝስራሕ ከዓኒ ብሲድ ኦይል ዝበሃል ብከምኡ ክልተ ዓይነት ከምኡ ማለት እዩ። ብክልተ ዓይነት ትስራሕ። ኣብ ኣቮካዶ ዘሎ እቲ ከቢብ ዓይነት ዘሎ ከዓኒ ብከምኡ ከዓ ትስራሕ። ብጣዕሚ ጽብቕቲ እያ። እዚኣ ከም ሓንቲ ኣማራጺ ኣምፂአልኩም ዘለኹ። እዚኣ በዘላ ከዓኒ ካብ ገጽና ፍልይ ዝበለ ማለት እዩ። እዚ ከዓኒ ናይ ዝኾነ ናይ ኣብ ነብስና ዘሎ ኣብ ትሽትሽና ይኹን ኣብ ብርክና ኣብዚ እውን ዝወፀና ስለ ዘሎ ጸሊም ነገር፣ እዚኣ ከዓ ንከምኡ ማለት እያ። ብጣዕሚ ጽብቕቲ እያ። ንዝኾነ ዓይነት ከዓ ክትከውን ትኽእል እያ። ኣነ ቅድሚ ሕጂ ፈቲነያ ስለ ዝነበርኩ ብጣዕሚ ጽብቕቲ እያ። እቲ ኳሊቲ እውን ብጣዕሚ ጽቡቕ ስለ ዝኾነ እዚኣ ሓንቲ ካብቲ ናይ ገጽ ውፅእ ኢልና ክንሪኣ ንኽእል ኢና። እዚኣ ከዓ ንነብስና ማለት ዝኾነ ከዓ ክንገብረላ ንኽእል ኢና። ኣብ ዝኾነ ኣብዚ ናይ ሰለፍና ይኹን ኣብ ከብድና ኣብ ዝኾነ ኣካላትና ከዓ ክንገብረላ ንኽእል ኢና። ናይ ሰንሰቲቭ ከዓ ስለ ዝኾነ ከዓኒ ጸገም ዘለዎ ኣይኮነን። እቲ ናቱ ስእሊ እዩ ኣምፂልኩም ዘለኹ። ከምዚ ዝነበረ ከምዚ ኮይኑ ኣሎ። እቲ ናይ ክሳድ እውን ከምዚ ማለት እዩ። እቲ ናይ ኣብ ኢዳ ዘሎ እውን ከምዚ ዳርክ ዝነበረ ከዓ ናብ ንቡር ተመሊሱ ማለት እዩ። ስለዚ እዚኣ ጽብቕቲ እያ፣ ብጣዕሚ ክትጥቀማላ ትኽእላ ኢኽን እንተ ደኣ ናይ ነብስኽን ትደልያ ተለኽን ማለት እዩ። እንተ ደኣ ናይ ገጽክን ዘይደልያ ተኾይንክን ከዓ ናይ ነብስኽን ክትገብራሉ እንተ ደኣ ደልያ ተኾይንክን ከዓ እዚኣ ከም ተመራፂ ክትጥቀማላ ትኽእላ ኢኽን። እታ ከም ሓንቲ ኣማራፂት ኢለ ዘቕረብኳ ከዓኒ እዚኣ ከዓኒ ከምኡ ማለት እያ። እዚኣ ከዓ ናይ ገጽ ማለት እዩ። ናይ ገጽ እያ። እዚኣ ብጣዕሚ ጽብቕቲ እያ። ምኽንያቱ እቲ ናይ እዚኣ ትሕዝቶ ናይ ፈፀጋ፣ ናይ ማዳ፣ ከምኡውን እዚ ኣብ ዕቤትና ዝወፅእ ኣብዚ ጭዳት ይኹን ወይ ከዓ ዝኾነ ዓይነት ከዓ ክትጠቅም ትኽእል እያ ማለት እዩ። እዚ ናይ እርጋን ዝርአ ኣብዚ ዕጥርጥር ድብል ወይ ኣብዚ ኢታት ኣብ ዝኾነ ገጽና ማለት እዩ። እዚኣ ከዓ ብጣዕሚ ጽብቕቲ እያ። ንኸምኡ ዓይነት ከዓ ክትሕግዘና ትኽእል እያ ማለት እዩ። ናይዚኣ ጽቡቕ ነገር ከዓኒ ኬሚካል የብላን ማለት እዩ። ፍሪ ኬሚካል እያ። ብጣዕሚ ጽብቕቲ ዝኾነት እያ። ኣነ እዚኣ ከም ተመራፂት ዝረኣኽዋ ወይ ከዓኒ ድፈተኽዋ ደሓን ኮይና ዝረኸብክዋ ከዓኒ እዚኣ እያ ማለት እዩ። ብጣዕሚ ጽብቕቲ እያ። ናይ ቢዩቲ ፌሻል ከዓ ስለ ዝኾነት it's very nice። ብጣዕሚ ጽቡቕ ዝኾነ ዳሽን እዩ ዘለዎ። ኩሉ ግዜ ከዓ ኣብ ኣማዞን ኦርደር ክንገብር ከለና ከምዚ ጌርና ክንሪኦ ክንክእል ኣለና። ምኽንያቱ እንተ ደኣ ምንባብ ኣቢልና በዚ ጎኒ ስለ ዝመፀና እንተ ደኣ ደቂቑ ወይ ገለ ብዝኾነ ነገር ከምዚ ጌርና ክንሪኦ ንኽእል ኢና ማለት እዩ። ስለዚ እዚኤን እተን ሒዘየን ዝመፀኹ እያ። ዝኾነ እንተ ደኣ ሕቶ ኣለክን ከዓ ክትሓታኒ ትኽእላ ኢኽን። ስለዚ ኣሕዋተይ ናይ ሎማዓንቲ ቪድዮ እዚኣ ነይራ። ኣይ ሆፕ ፈቲኹማ ክትኮኑ ከዓ ተስፋ እናገበርኩ እየ። እንተ ደኣ ፈቲኹማ ከዓ ላይክ፣ ኮመንት፣ ሼር ከዓ ኣይትሕመቑ ኢኹም። ከምኡ ከዓ ሳብስክራይብ ጌርኩም ከዓ ናይዛ ቻነል እዚኣ ቤተሰብ ክትኮኑ ከዓ ብክብሪ ዕድመኩም ኣለኹ። ክሳብ ኣብ ቀጻሊ ብኻልእ ቪድዮ ንራኸብ ከዓኒ ሰናይ ቅነ ይግበረልና። ባይ ምቁራተይ። ባህሊ ብሰዓረ እንከለኒ እንታይ እየ ዘንባህቐ? ሱቕ ኢልካ እምበር ካብ ውዶ።